سلام كبرات تخطاتلتي لومي حدا تقام زخونه فيديو حيزلكم متي زلخو مبزحتو يسب ديزاين مكبار ويدما تامنيل كهون خيل سي في كهون خيل برزنتيشن كهون خيل استفلالي نقراتنا مسرح حدا كبيت زخونه سوفتوير زدلو يزمسلو كم بعد فوتوشوب اتحقق النسو يكون زدلنا ينقر اب كانفا نسرح كم نخيل كنفلت قبانا اتغاند تقومخا بحصر زباله غيزي مالتي سلاز كبرات تخطاتلتي لومي بحساب كينا كانفا زبال ابليكيشن كندسو سوينا ناب اخيرنا بحساب كينا ديسكفر كنغبراينا كبرات تخطاتلتي سلازي ناب كانفا نتو قدمو غنتاي كبلوكم دلي كانفا موبايلكم كتقوملو تخولو اب لابتوبكم كتقوملو تخوليهم اوكي اتقان دي ديفرنس انتاي تلكمني بت سكرين سايز درايف حجي منالبات موبايل هاليكم كمناي كمبيوتر سكرين كلوكم ندحر عليهم ويدما كمناي كمبيوتر سايت كتقومو مستدليو انتاي كنغبر نخل مستبلوني اتا عندي امارات ابتا سلستنت بموتو جوجل كروم ساعتكم سلستنت ان شاء الله نتحت وريدكم على موبايلكم يزبزلو نتحت وريدكم ديسكتوب سايت تبزلا او امسارونكم لك كمناي بي سي انترفيس كمصولكم مالتي كورات تخطاتلتي كمستريو كانفا زبل سيرش جبريبز مالتي كانفا سو كانفا كمستريو نزي مسج كانفا سلز كورات تخطاتلتي كانفا استفلالي عينتات አለው كانفا بروز ባላለው كانفا فور بزنس ባላለው سلز نسلا معلت بنصحتكم تقوليهم مالتي እዚ ኩሉ ግን ሕጂ አይድለና እኔ በነፃ አይና እንጥቀም ደልና ዘለና ወል ሓንቲ ኦኬ ክብራት ተኸታተልቲ ተቀዳማይ ነገር ክነግረኩም ደሊ ዘለኹ እንታይ እንተልኩም እኒ ዝኾነ ነገር አይድለኩም እኒ እንታይ ማለት እዩ ካብ መጀመርታ ወይ ድማ ካብ ዜሮ ተበጊስኩም ዝኾነ ምስራሕ አይድለኩም እኒ ምክንያቱ ኦሬዲ ቴምፕሌት ዝበሃል ነገር ኣሎ ቴምፕሌት ማለት ድማ ቅድሚ ሕጂ ሰባት ሰሪሖም ወጽንሑ ማለት እዩ ካብኡ ተበጊስኩም ናትኩም ክሰርሑ ትኽእሉ ማለት እዩ ክብራት ተኸታተልቲ ስለዚ ከም ዝበልኩሁም ዞም ትሪኦም ዘለኹም ቴምፕሌት ወይድማ ቅድሚ ሕጂ ሰባት ሰርሖም እዮም ንኣብነት ፕሬዘንቴሽን ተደሊሁም ኣብ ዘታርሙ ትኽእሉ ፖስተር ተደሊሁም ሬዚዩም ተደሊሁም ኢሜይል ተደሊሁም ሎጎ ፍላየር ብሮቸር ሜኑ ዶክመንት ተደሊሁም ዌብሳይት ኢቭን ዌብሳይት ተደሊሁም ክትሰርሑ ትኽእሉ ኢኹም ማለት እዩ ኢንስታግራም ፖስት ኢንስታግራም ስቶሪ ላንድስኬፕ ቪዲዮ ኢንቪቴሽን ናይ መርዓድ መገለ ኾነ ኽእል ማለት እዩ ሞባይል ቪዲዮን ፖስት ፌስቡክ ፖስት ቢዝነስ ካርድ ፎቶ ኮሌጅ ዋይት ቦርድ ንምርዳእ ሰባት ሽት ዝተፈላልዩ ነገራት ከም ዘለዎ ይዘርኤካ ዝኹሉ ማለት እዩ ስለዚ ክብራት ተኸታተልቲ ቀዳሜቲ እስኪ በዩቲዩብ ታምኔል ንጀምር ታምኔል ሶ ዩቲዩብ ታምኔል ከም ስትሪኦ ዘለኹም ዝተፈላልዩ ታምኔላት ኣለዉ ስለዚ ንዓና ዝምችእና ካብ ዝመሪፅና ንጥቀም ማለት እዩ ክብራት ተኸታተልቲ ንኣብነት እዚኣ እስከ ንምረፃ እዛ ትሪኦ ዘለኹም ቶፕ ሾኪንግ moments تبزلا نا ابزات ريوزلون كاستمايز ذيس تمبليت نغبرا مالتي ترديكمني زيا حج بناتنا هنقيراينا مالتي ناتنا فوتو مصينا دينا انتين نغبرا بمسلوكم ابلود نغبر مالتي نابناتنا فايل كيدنا ابلود نغبر انتين نغبر نابنت نزسب بناتنا هنقيرو سلدلنا ناب فايل كيدنا ابلود فايلز نبل مالتي ابلود فايلز سيلنا ناتنا بيكتشر ناتو مالتي او كبرات تخاتلتي ስለዚህ ናብነት አንስክ ዝሆነ ፋይል ክመርጽ ከምስትሪኦ ዘለኹም ዝናተ ባክግራውንድ ሪሙቭ ክንገብረለና ማለት ስለዚህ ታይና እንገብር ተይልኩምኒ ነኺት እስኪ ካለ ኢንስትሩመንት ተከሚና ህጅ ዝትሪኦ ዘለኹም ጎግል ባክግራውንድ ሪሙቨር ሞባይል ተጠቅመንታለሁም ፕላስ ምልክት ተጠቂምኩም ባክግራውንድ ሪሙቨር ፎር ፍሪ ልኩም ሰርች ትገብሩ ማለት እዩ እኔ ምን ታይትልኩም ኒት ባክግራውንድ ናይ ፒክቸር ነው ወይድማናትና ኢሜጅ ሪሙቭ ንምግባር ማለት ይሄ ብዙ አማራጭታት አለው እኔ ሕጂ ዝለልና ያዘለና ግን በዘይ በቀሊሉ ስለዝሆነ ፎቶሾፕ ገለ ይኮንና እንጥቀም ለልና ዘለና አብቀጻሊ ምናልባት በፎቶሾፕ ከሚገርና ብሉስ ሆነ ታምኔል ክንሰርሕ ከምንኽእል ሙሉ ቪዲዮ ክሰርሕ ማለት ይኩራት ተከታተልትና ሕጂ ግን ብዙሕ ካይደ ከምና ከሚገርና ታምኔል ከም ንሰርሕ ዘርኤኩም ዘለኹ ስለዚህ ሕጂ ንኸይድሞ ቀዲምና ዝንወድድ ንኣብነት እስኪ ሓንቲ ፒክቸር ክመርፅ ካብዚአን መብዛሕትኡ ግዜ ዝጥቀመለን ማለት እዩ እዚኣ ሕጂ ኤሬስ ክገብራ ማለት እዩ ሶ ዩሲ እዚኣ ኤሬስ ገይራት ለያላ ዳውንሎድ ክገብራ ማለት እዩ ኤሬስ ክገብራ ድሕሩ ናብቲ ካንቫ ተመሊሰ ኣፕሎድ ክገብራ ማለት ታ ፒክቸር ኣበለኺ ኣብስትሪውን ኣለኹ ስለዚህ በከምዚ ባክግራውንድ ሪሙቭ ገረ ና ካንቫ ወስደ ክትቆመሉ ኸሊ ማለት ይኩራት ተኸታተልቲ በከምዚ መንገድ ማለት ሕጂ እዚያ
ناي تودي لك نبرت جيرات لي مالتي انت تقبر خلابزي ازي كيرو خير مالتي تغرينيا يصح دلي زلو لازم ذات ريواد لهم كمي غيرنا تغرينيا كيبورد نتقام فيديو سريح لهم زعبو كتكتاتول تدخليهم ذات ريواد لهم تغرينيا ايرا مالتي ስለዚህ ዝና ምን ተቀይሮ ቶፕ 10 አገርምት ሐቅታቲልና ጽይፍና ለና ማለት ኩብራት ተከታተልቲ ስለዚህ በቀሊሉ ሪኩሞ ከምዝ ቅድም ሕጅ ተሰርሐ ታምኔላት ተጠቂምና ክንጥቀም ንኽእልና ማለት ስለዚህ በዚህ መንገዲ አብ ካንቫውን ታምኔል ክንሰርሕ ከም ንኽእል እጅ ብዙሕ ነገር ክሉ ኸሊ ግን ኩሉ በሐሳብ ከአኽሪኩም ጸገም ይኸውን ስለዚህ ገለገለ ነገራት ባዕልሁም ክትፍትኑም ዝግባኡኩም ነገራት አሉ ስለዚህ ተቀዳሚት እዚያ ከመገርና ታምኔል ክንሰርሕ ከም ንኽእል ገለ አማልቲ ከም ዝራኹማ በዚህ ምክንያት ታምኔል ክንሰርሕ ንኽእል ማለት ከም ዝበልኩም ታምኔል ጥራይ ኮናን ክንሰርሕ ንኽእል ኢልና ኢና እንታይ ዳ አንተልኩምኒ ብዙሕ ዓይነታት ነገር ረይኩም ዝተፋላለየ ነገራት ከም ዘሎ ኣብዛት ዕዘቦ ትፈልዩ ዞን ትሪኡሎ ፍሎግ ገለ ሰርሕቶምኩም ጠቃሚ ማለት ኦኬ ሶ ናው ንኺድና ብሆም ንመለስሞ ካልእ መንገዲ ኸ كنرينا مالتي حجي كم زولكم بزح عينتات على ويلكم مشتو بوستر كم يجرنا نسرح إيميل لوجو كم يجرنا نسرح قلا يرئينا لو ترديكمني سلازي زغلوا بحنساكم فتنو أوروب كبير خلي كبرات تختات التي اتغندي طعام مهان قليل مهان مفلات يموت قداسي سلازي كل نقرات بعدهم صبوا غيركم كتفتنو تخليهم نحجي جن حنتس كنفتن كابزن كلتا بوستر ويدما ذا لوجو نفتنا اشي لوجو نخيد لوجوز تفلالي لوجوتات كرييت تدخلوا ابز مالتي لذي زي تريو زلهم صبوت مش تيشيرت سرح لا مالتي ስለዚህ አናትኩም አምጽሁም ኖርማሊ كت ኢንፑት ክትገብሩ ትخلوا مالتي ናብነት አነስ ከዚኣ 50 ስለዚህ 50 ሪዋ እዚኣ ካለ አንዴ ናተይ ስእል 50 ከም ሎጎ BM you see كم amazing مخانا BM inside كبلاه BM store ويدما دوكان تالين ويدما inside ما يوتيوب channel مالتي سلس ديكس اد كغبره and the color should be white or anything مالتي ስለዚህ ኩብራት ተከታተልቲ በኸምዝ መንገድ ሪኩማ ሎጎ ኣብ ክንደይ ደቂቕ ሎጎ ሰሪሐ ኣብ ሓንቲ ደቂቕ ዘይተኣክል ክፅበቅ መዓት ሎጎ ሰሪሐ ማለት ኩብራት ተከታተልቲ በኸምዝ መንገዲ ካንቫ ብቕልል ዝበለ መንገዲ ክንጥቀመሉ ከም ንኽእል ክትፈልጡ ይግባእ ስለዚ በኸምዝ መንገዲ ዝተፈላለዩ ዓይነታት ታምብኔላት ሎጎታት ሪኩሞ ዝህጂ ሎጎታት ክሰርሑ ትኽእሉ ኢኹም ብሓፂሩሲ ኣብ ኣትይኹም ዲስካቨር ትገብሮ ያሕይሽ ዝብል ካብ ኣነ كزارب زو علم مالتي سلازي كورات تاتلتي مناي مصحف كافر ون كتدالو تخلو ناتي نلوكم ابزوجي قدم حجي كونتنت رايتينغ اونلاين كورس مالتي زدالو هو يكم كوم من قدتات قدم حجي ون يسرحلني رزرايو expressing your daily life HTML بتقرينيا الى زناتي ترديكمني قدم حجي تقاملهم نوركي نمرايو ازي BM the student and animation ون فتن يربو مالتي ترديكمني ስለዚህ አኖን ካንቫይ ተቀመልና ነረ ኤን ምባሊ ስኹሙን ብዝበለጸ መንገዲ ክትቆምላ ትኽእሉ ይሁን ኩብራት ተከታተልቲ ዛ ቪዲዮ ካይት ነውሕ ኣብዚ ቅጽል ቪዲዮ ይረኽብና ሰሰናዩ እዛ ቪዲዮ ጠቃሚት ኮይና እንድሕር ረኺብኩማ ላይክ ግበሩ ኮም ሰብስክራይብ ተገይርኩም ንድሕር ሕጂ ብሉጽ ዝኾነ ቪዲዮ ክመጽኩም ስለዚህ ኩብራት ተከታተልቲ ሪኢቶኹምን ኣብ ኮመንት ሴክሽን ጻሓፉ ላይ ኣነ ክሪኤ ክምልሰልኩም ይሁን ማለት እዩ ያቀኒለ ኣብ ቅጽል ቪዲዮ ይረኽብና